ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተ እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ክህበና እንዳተመነኹ፣ ንሎማዓንቲ ናይ ቪንተር ጥዕምቲ ፀሓይ መፅያትና ኣላ። ብሓቂ በይነይ እየ ዘለኹ። ሓቂ ዘረባ ጆርጅ የለን፣ ጌሹ ኣሎ። ኣዝዩ ጥዑም ወይዘር ደስ ትብለካ። ፀሓይ ብፍላይ ኣብ ናይ ቁሪ ግዜ ኣይትፅበያን ኢኻ፣ ፀሓይ ብዙሕ ግዜ ክትመፀካ። ሎማዓንቲ መቸም ቅልቅል ኢላትና ኣላ። ጥዕምቲ እያ፣ ደስ ክትብለካ መዓት እያ። ኣነ እሞ ብገፀ እየ ድህረማ ዘለኹ፣ ቆቢዕ ገይረ ስለ ዘለኹ ግን ደሓን እዩ። ኤኒወይ፣ ሎማዓንቲ ብምንታይ እየ መፅየ ዘለኹ? ንእሽተይ ሓሳበይ ምሳኹም ከካፍል ስለ ዝደለኹ እየ መፅየ ዘለኹ። እሱ ድማ ኣካውንትና ዝስረቕ ወይ ናህና ዩቱብ ክኸውን ይኽእል፣ ፌስቡክ ክኸውን ይኽእል፣ ኢንስታግራም ክኸውን ይኽእል፣ ብዛዕባኡ እየ ክዛረብ ደልየ ዘለኹ። ንሱ ድማ ዋላ ቴሌፎንና እውን ክስረቐና ይኽእል እዩ። ብዙሕ ግዜ ዝሪኦ ዝነበርኩ ቅድሚ ሕጂ፣ ኢንስታግራም ናቶም ዝስረቕ፣ ከምኡ ድማ ፌስቡክ ናተይ፣ ሕጂ ቅድሚ ዓመት ፌስቡክ ናተይ ተሰሪቕኒ እዩ። ሓደ ፌስቡክ ፔጅ ነይርኒ። ያ፣ ተሰሪቑ። ኣይ ዶንት ኖው፣ ክረኽቦ ከማን ኣይከኣልኩን። ኢቭን ዝኾነ ነገር ክድምስስ ገለ ዝደልየሉ ዝነበርኩ ግዜ ክረኽቦ ኣይከኣልኩን። ተሰሪቑ ማለት እዩ። እቲ ፌስቡክ ናተይ ግን ኦልሬዲ ስጋብ ሕጂ ኣሎ። ሞባይለይ ግን ክኸፍቶ ኣይከኣልኩን ዘለኹ። ብሞባይለይ እቲ ፓስወርድ ናተይ ንስኺ ኣይኮንክን ኢሎም እዮም ብዙሕ ግዜ እንታይ ዝበሃል ዝገብሩ እንደለዉ። ግን በቲ ኮይኑ በቲ ኣብ ኮምፒውተረይ ኣጋጣሚ እንታይ ዝበሃል ገይረዮ ስለ ዝነበርኩ፣ ኣብ ኮምፒውተረይ ሴፍ ገይረዮ ስለ ዝነበርኩ እቲ ፌስቡክ ናተይ፣ ካብኡ ናብኡ ብኮምፒውተር ይኸፍት ኣለኹ ማለት እዩ። እንተ ብሞባይለይ ግን እቲ ፓስወርድ ድህቦም ናተይ፣ እስኺ ኣይኮንክን፣ ዋላ ክሳብ ስእለይ ክሰድድ እውን እንታይ ዝበሃል ተገደድኩሉ ግዜ ነይሩ። ገዲፈዮ፣ ብሞባይለይ ኣይከፍትን እየ ፌስቡክ ማለት እዩ። ሎማዓንቲ ግን እንታይ ክብል ደልየ፣ ኣይ ዶንት ኖው፣ ኣይፈለጥኩን። ኣብ ዩቱብ ገለ ካብ ዝረኣኽዎ ናይ ክልተ ኣሕዋት ፌስቡክ፣ ዩቱብ ናቶም ኦልሬዲ፣ ሶሪ፣ ዩቱብ ናቶም ጠጠው ኢሉ፣ ዝኾነ ቪድዮታት ከም ዘየለ ርእየ ኣለኹ። ርኢኹም እውን ትኾኑ ትኽእሉ ኢኹም። እንታይ ኣጋጢምዎም እቶም ሰባት? ንምንታይ እዩ ከምኡ ኮይኑ? እንታይ እዩ እቲ ፀገማት? ኣይፈለጥኩን። ግን ሓደ ሓደ ግዜ ምናልባት ከምዚ ዩቱብ ክዓፅውኻ ይኽእሉ እዮም፣ እቲ ቪድዮታትካ ግን ክድምስስዎ ይክእሉን እዮም፣ ወይ ከዓኒ ኮፒራይት ክረኽቡልካ ይኽእሉ እዮም። ኮፒራይት ክረኽቡልካ እንከለዉ ግን ነቲ ናይ ዩቱብ ዝሰራሕካዮ ቪድዮታት ገንዘብ እዮም ዝቆርፁልካ እምበር ከምኡ ገይሮም እንታይ ዝበሃል ኣይገብሩልካን እዮም። እንድሕር እቶም ኣካውንት ናትካ እንድሕር ተሰሪቑ ግን፣ ያ፣ ተሰሪቑ ባዕሎም እዮም፣ በቲ ከማኻ መሲሎም ኣትዮም ስለ ዝሰርቅዎ ወላ ሓደ ነገር እንታይ ዝበሃል ክትገብር ኣይትኽእልን ኢኻ። ስለዚ እንታይ እዩ፣ ብዙሕ ግዜ ንሕና እውን ካብ ዘጋጥመና ገለ ካብቲ ናህና ሓሳባት ክህበኩም ስለ ዝደለኹ እየ። ምናልባት እቶም ከምኡ ዓይነት ሰባት ብዝተፈላለየ ነገራት ይመፁኻ እዮም። ኣባና ሕጂ ተምሃሮ መሲሎም ንጆርጅ ይፅሕፍሉ እዮም፣ ንሕና ናትካ ተምሃሮ ነይርና። ብዝተፈላለየ መገድታት ኣብ ኢሜይል፣ ብኢሜይል፣ ናይ ክልቴና ኢሜይል፣ ከምኡ ድማ ኣብ ናይ እዚ ኢንስታግራም፣ ከምኡ ድማ ብዋትሳፕ፣ መሰንጀር፣ ብኩሉ እዮም ድመፁኻ፣ ብኩሉ እዮም ዝፈቱኻ። ሕጂ ንሱ ይፈልጦም እዩ ኦልሬዲ፣ እዚኦም ስካመር እዮም፣ እዚኦም ከምዚ እዮም፣ እዚኦም ከምዚ እዮም። ሕጂ ኣነ ይመፅእ ምሽ ሓድሽ መልእኽቲ መፂኡ ኣሎ፣ ቸክ ግበሮ ርእየዮ ነይረ ገለ ተይለዮ መልሲ፣ ዝኾነ መልሲ ከይትህቢ እዩ ዝብለኒ ንዓይ። ኣነ መልሲ ኣይህብን እየ፣ ባዕሉ እዩ መልሲ ዝህብ። ምክንያቱ ንሱ ይፈልጦም እዩ፣ ይሪኦ፣ ምስ ረኣዮ ኣብኡ እንከሎ ናይ ብሓቂ እቲ ተምሃራይ ናተይ ከም ተምሃሮ ኮይኖም እዮም ዝመፁ። ናይ ብሓቂ እቲ ተምሃራይ ናተይ ብዋትሳፕ፣ ምክንያቱ ናይ ቅድሚ ሕጂ ባክግራውንድ ከዓ ክህልወና ይኽእል ስለ ዝኾነ እዩ ዝብለኒ። ብዙሕ ግዜ ሓቂ እዩ ከዓ። ኣብ ኢሜይል ግን ኣይትመልሲ እዩ ዝብለኒ፣ ባዕሉ እዩ ቸክ ገይሩ ኣይምልሶን እዩ፣ ይድምስሶ እዩ እንከሎ። ስለዚ ከምዚ ብዙሕ ግዜ እቶም ኣካውንት ናይ ሰብ ኣትዮም ዝሰርቁ ንሳቶም ተመሲሎም፣ ትረትስ እዮም ናይ ኣይቲ ፕሮግራሚንግ ዝሰርሑ እዮም። ስለዚ ኣይቲ እንድሕር ኮይኖም ንኣይቲ ጠጠው ክተብሎ ኣይትኽእልን ኢኻ። ንስኻ ግን ንዕኡ ጠጠው ክተብሎ ኣይትኽእልን ኢኻ፣ ነቲ ሃክ ዝገብር ዘሎ። ንስኻ ግን እንታይ ኢኻ ክትገብር ዘለካ? እቲ ናትካ ፓስወርድ ኣዝዩ ኣዝዩ ብቐሊሉ ክርከብ ዘይክእል ነገራት ክትገብር ኣለካ። ሓንቲ ዕላል ከዕልለኩም እየ። ኣነ ዝፈልጦም ሰባት ኣለዉ፣ ሞባይላቶም ብቁፅርታት ዝገብርዎ፣ ንኣብነት ናምበራት ማለት እዩ። 1000 ክኸውን ይኽእል፣ 2000፣ ካብ 1 ስጋብ 6 ከምኡ ዝጥቀሙ ሰባት ኣለዉ፣ ኣነ ዝፈልጦም ማለት እዩ። ፈልጦ እየ ከዓ እቲ ፓስወርድ። ሕጂ ነዞም ሰባት እዚኣቶም ሞባይሎም ሰሪቕካ ዝኾነ ነገር ክትገብሮ ትኽእል ኢኻ፣ ተደሊኻ ማለት እዩ። ተጠፊእኩም ከዓ ንዓይ ከይትሓቱኒ መፂኹም፣ ጃስት ንዕላል ኢለ። ሕጂ ክሳዕ ክንድኡ ነቲ ፓስወርድና ነፍክሶሲ ስለምንታይ እዩ? ሓደ ፌስቡክ ኣካውንት ናትካ ብናትካ ገይሮም ብዙሕ ነገራት ፀይቅን ገለን ዝሰርሕሉ ኣለዉ። እቲ ናትካ ፓስወርድ ኣዝዩ ክርከብ ዘይክእል፣ ብፍላይ ቁፅርታት እንዳገበርካ፣ ሃሽታግ እንዳተጠቀምካ፣ እዚ ኣት እንዳተጠቀምካ፣ ከምኡ ድማ ወላ ስፔሊናት ወላ ብትግርኛ ይኹን እንዳተጠቀምና ከምዚ ብቐሊል ክርከብ ዘይክእል ፓስወርድ ክህልወና ክእል ኣለዎ። ተዘይኮይኑ ናተይ ሕጂ እታ ፔጅ ናተይ ሃክ ተገበረትኒ ብኸምኡ እዩ። ቅልል ዝበለ ኣነ ክዝክሮ ዝኽእል ነገራት ገይረ እየ ፓስወርድ ገይረ ነይረ። ኣጋጣሚ ግን ኣይኮነን ከዓ ተረኺባ ማለት። ስለዚ ብዝተኻእለና መጠን እቲ ፓስወርድ ንጥቀመሉ ትርር ዝበለ፣ ዝኾነ ሰብ ክረኽቦ ዘይክእል፣ ብቐሊሉ ክርከብ ዘይክእል ነገራት ክንገብር ኣለና። ሓንቲ እዚኣ ክንፈልጣ ዘለና፣ ንሳቶም እቶም ሃክ ዝገብሩ ሰባት ስርሖም ኣየቋርፁን እዮም። ንሕና ከዓ እንታይ ክነቋርፀ የብልናን፣ ኣካውንትና ምቁፅፃር፣ ፓስወርድና ምቁፅፃር፣ ወላ በብፀፀ ፀኒሕና እንዳቀያየርናዮ ኣብ ዝኾነ ቦታ ብቐሊሉ ክርከበሉ ኣብ ዘይክእል ሴፍ ንገብሮ፣ ፅሒፍና ዲና ወይ ብገለ ብቐሊል ዝበለ ንሕና ኣብ ንረኽቦ ክንገብሮ ክንክእል ኣለና። ኣይፈለጥኩን ኣነ ንበዓል ዋን ላቭ ቻነል ኣይፈልጦምን እየ። እንታይ ኣጋጢምዎም፣ ንምንታይ ከምኡ ኮይኑ፣ ስለምንታይ እቲ ዩቱብ ናቶም ቶታል ከምኡ ክኸውን ብፍፁም ተኣምራት ክኸውን ኣይክእልን እዩ። ዋላ ኮፒራይት ይኹን እምበር ኮፒራይት ከምኡ ኣይገብረካን እዩ። መጠንቀቕታ ህበካ እዩ። ንኩሉ ሰብ ከምኡ ይመፅእ ክኸውን እዩ። ንዓና ሕጂ ቅድሚ ሕጂ ንጆርጅ ከምኡ ኮፒራይት ኣቢሎሞ ነይሮም። ን3 ወርሒ እንታይ ዝበሃል ገይሮሞ፣ ብድሕሪኡ ግን ኦልሬዲ ወዲኡ ማለት እዩ። ስለዚ ብዝተፈላለዩ ነገራት ኮፒራይት መፃካ እዩ። ብሙዚቃ ከም ገለ ኢልካ ሙዚቃ ዘእተኻዮ፣ ብዝተፈላለዩ ነገራት ብምንታይ መፃካ ክትፈልጥ ኣይትኽእልን ኢኻ። ብፍላይ ከምዚ ፕራንክ ትሰርሕ እንድሕር ኮንካ፣ ተመሳሳሊ ምስ ናይ ካልኦት እንድሕር ተብል ኮንካ ክመፀካ ይኽእል እዩ። ግን ስጋዕ ክንድኡ ዩቱብካ ኩሉ ቪድዮታትካ ካንስል ዝኾነሉ ምኽንያት ግን እንድዒ ኣነ ክርዳእኒ ይክእልን እዩ። ብዝኾነ ብዝተኻእለና መጠን ፓስወርድና ሓደ ሕይል ዝበለ ብርትዕ ዝበለ ፓስወርድ ክንጥቀም ኣለና። ኣብ ሞባይልና ክኸውን ይኽእል፣ ኣብ ላፕቶፕና፣ ኣብ ዩቱብና ድዩ ኩሉ ነገር ፓስወርድና ክንጥንቀቐሉ ክንክእል ኣለና ክብለኩም ፈቱ። እዚኣ ትመስል ነይራ ሓሳበይ። ብዙሕ ተዛሪበ ሓቂ ምዝራብ። ናይ ብሓቂ ተሰሚዕኒ ቀኒ ላንቅና። ስለምንታይ እዩ ከምኡ ይኸውን ኣሎ? ስለምንታይ ከምዚ የጋጥም ኣሎ? ብብዝሒ ሓበሻ ብፍላይ እዘን ናይ ኢትዮጵያ ኣርቲስት ብዙሕ ግዜስ ዩቱብ ካኢለ ይቕሬታ፣ ኢንስታግራም ናተይ ሃክ ተገይሩ፣ እዚ ፌክ ኣካውንት እዩ፣ እዚ ከምዚ ኮይነ፣ ከምዚ ኮይነ ዝብላ ብዙሓት ይሰሚዐ። ብፍላይ ኣብቲ ዓቢ እንታይ ዝበሃል ምስ በፅሓ፣ ብዙሕ ፎሎወርስ ምስ ገበራ ይስረቓ እየን። ስለዚ ብዝተኻእለና መጠን ሕጂ እውን ክደግሞ ኣይኮንኩን ነቲ ዘረባ፣ ክንጥንቀቕ ኣለና። ንሰራቒ ኦልሬዲ ሰራቒ ከም ዘሎ ፈሊጥና ማዕፆና ክንዓፁ ኣለና ክብል ፈቱ። ሰሰናዩ፣ እግዚኣብሔር ሰላም የብዝሓልና እንዳበልኩ ቻው።